ሰላም ተኸታተልቲ መደባት ሄለን ኢንተርቴይንመንት ከመይ ትኾኑ ንሕና ኣምላኽ ይመስገን ጽቡቕ ኣለና ከምዚ ናትና ዝበለጸ ሰላም ክትህሉ ናይ ወትሮ ትምኒትና እዩ ሄለን ኢንተርቴይንመንት ንዓኹም ንተዓዘብታ የምህርን የዘናግዕን እትብሎ ፍልይ ዝኾነ መደብ ሒዛ ቀሪባ ኣላ ካብኹም እንደልዩ ሃናጽ ርኢቶን ሳብስክራይብ ብምግባር ኣብ መዓልታዊ ዝርግሑ መደባት ተሳተፍቲ ንኽትኮኑ ብኽብሪ ንዕድመኩም እንሆ ንሎም ድማ ብዛዕባ መምህር ህይወት 19 ክፍለ ዘመን እንዳተባሃለት እትፍለጥ ሄለን ከለር ዝደስስ መደብ ሒዝናልኩም ቀሪብና ኣለና ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድመኩም ሰናይ ምክትታል ትርጉም ዕውት ህይወት ወላኳ ካብ ሰብ ናብ ሰብ ይፈላልም ግን ድማ ኩላትና ኣብ ዝተዋፈርናዮ ናብራን ዓውደ ስራሕን ተፈጥራውን ሰብ ሰራሕን ጸገማትን ብድሆታትን ሓሊፍና ንብዙሓት ኣብነት ብምዃን ሕጉስ ህይወት ምንባር ማለት እዩ ነዚ ከም ዓብይ ኣብነት እትኾነና መምህር ህይወት 19 ክፍለ ዘመን እንዳተባሃለት እትጽዋዕ ጽዕንቶ ፈጣሪ ዝኾነት ሄለን ከለር እያ ሄለን ከለር ንብዙሓት ተምሳሌት ኮይና እትጥቀስ ካብ ኣቦዋ ኣልቱለ ከለርን ኣዲኣ ኣድማስ ከለርን ሰነ 27 1880 ኣብ ኣሜሪካ ኣልባማ እትበሃል ንእሽተይ ገጠር ተወልደት ሄለን እንትትውለድ ወናኒት ሙሉእ ጥዕና ዝነበረት እንትኸውን ጓል 1 ዓመትን 7 ወርሕን ምስኮነት ብዘጋጠማ ጥዕናዊ ጸገም ናይ ምርኣይን ምስማዕ ተኽእሎኣ ከም ዝሰኣነት ይግለጽ በቲ ዘጋጠማ ጥዕናዊ ጸገምን መጉዳእቲ ኣካልን ድማ እናጎበዘት ክትከይድ ከላ ርብጽትን ውዕይትን እንዳኾነት መጸት መንእሰይ ሄለን ዕድሜያ እንዳወሰኸ እንትኸይድ ኣብ ዓብይ ሻቆለት ኣትወት ብ3 መጋቢት 1887 ብሃንደበት ህይወታ ክቅየር ጀመረ እዛ መዓልቲ እዚኣ መምህር ሄለን ዝኾነት ሱሊቫን ንሄለን ከተምህር ናብቲ እትነብረሉ ቦታ ዝመጸትላ መዓልቲ ነበረት ካብታ መምህራ ዝረኸበትላ መዓልቲ ጀሚራ ድማ ህይወታ ቀስ ብቐስ ክቅየር ጀመረ ኣብቲ ግዜቲ ሱሊቫን ጓል 20 ዓመት ዝነበረት ኮይና ንምርኣይ ዝተሰኣኖም ሰባት ከተምህር ዝተመረቐት በዓልቲ ሙያ ነበረት ሱሊቫን ኣብ ህይወታ ብዙሕ መሰናኽላት ዘጋጥማን ብዙሕ ጸገማት እትፈልጥ ሰብ እያ ሱሊቫን ብዙሕ ናይ ምርኣይ ጸገም ስለ ዝነበራ ኣብ ከይዲ ህይወታ ብዙሕ መሰናኽላት ኣጋጢሞምዋ እዮም ድሕሪ ብዙሕን ዝተሓላለኸን ናይ ዓይኒ ኦፕሬሽን ወይ ድማ መጥባሕቲ ምግባር ብኸፊል ክትርኢ ኸኣለት ሄለን ከለርን ናይ መምህራን ዓወት ዝብል ፊልሚ ብፖሊስ ተርኣየን ንብዙሓት ዘገረመን እዩ በዚ ድማ ብሰንክታ ናይ ተኣምራት ስራሕ ፊልሚ ካብ ግዜ ናብ ግዜ እንዳተፈለጠት ከደት ኣብታ ፊልሚ ሄለን ከለር ከምዚ ትግለጽ ሄለን ከም ሓንቲ ስነ ስርዓት ዘይብላን ዝተበላሽወት ግን ድማ ትኩርትን መስተዋዕሊትን ንኹሉ ኣብ ገዛ ዘሎ ብቁጥዕ ጸርጽር ብምባል ክትቆጻጽሮ ትደሊ ሰብ ጌራ ትግለጽ መምህር ሄለን ኣብ ጉዕዞ ህይወታ ሓደ ነገር ክትዕዘብ ከኣለት ነቲ ትዕዝብታ ድማ ኣብ ተግባር ኣውዒላ ዝኾነ ለውጥን ምምጻእ ጻዕሪ ጀመረት እታ መምህር ንሄለን ብፍቕርን ብጠባይን ተኣዛዚት ክትገብራ እዩ ዕላማኣ ነዚ ኣብ ተግባር ንምውዓል ሱሊቫን ናብ ሄለን ካብ እትመጽእ ኣብ ሓደ ሰሙን ዘይመልአ ናብ ገዛኣ ኣዛውረታ ኣብቲ ከባቢ ገዛውታ ዝርከብ ብርኽ ዝበለ ጽሙዋ ቦታ ንኽልተ ሰሙን መሃረታ እቲ ዝለዓለ ስራሓ ብኢድ ኣጻብዕታ ንኸንፈራ እናተንከፈት ምዝማርን ምድራፍን ከተምህራ ጀመረት ሄለን ድማ ኣብ ሓጺር ግዜ እቲ መምህር ኣተምህራ ከተጽንዖ ጀመረት ሱሊቫን ሄለን ቃላት መጽሓፍ ጀሚራ ከም ዝነበረት ኣይፈለጠትን እቲ እትጥቀመሉ ዝነበረ ቃላት ከም ዘለውን ዝሕብረላ ኣይረኸበትን ኣብቲ ዝቐጸለ መዓልትታት ግን ሄለን ንሰብ ዘይርዶ ኣገባብ ኣጸሓፋ ክትጽሕፍ ተዓዘበታ ብ5 ሚያዝያ 1887 መምህር ሄለን ዝኾነ ሱሊቫን ስኮምቢያ ካብ እትመጽእ ኣብ ወርሒ ዘይመልእ ዝነበራ ናይ ምንባብ ጸገማት ደጋጊማ ከተስተውዕለሉ ጀመረት እታ መምህር ሓደ መዓልቲ ንሄለን ናብ ደጋ ኣውጽኣ ናብቲ ቦምባ ማይ ዝነበሩ ቦታ ወሰደታ ኣብ ትሕቲ እቲ ቦምባ ደነን ኢላ ኣብ ኢዳ ማይ ንኽዓቁር ገበረት ሄለን ቅድሚ ኣካል መጉዳእቲ ምብጽሓ ማይ ክትብል ትኽእል ዝነበረት ኣብ ኢዳ ማይ ከም ዝዓቆረ ምስ ተሰምዓ ማይ በለት መምህር እቲ ዝተሰምዓ በቲ ትፈልጦ ፊደል ኣብ መሬት ንኽትጽሕፍ ኣዘዘታ ማይ ኢላ ድማ ኣብ መሬት ጸሓፈት ከምዚ እንዳገበረት መዓልታዊ 30 ቃላት ከተምህራ ጀመረት መስተውዓሊትን
ቅልጥፍትን ሄለን ነቶም ንዓይነ ስውራን ተባሂሎም ዝተዳለዉ ፊደላት ኣብ 7 መዓልቲ ክተጽንዖም ከኣለት። ኣብ ናይ ሄለን ጽባቐ ጽሕፈት መብዛሕትኦም ከበብቲ ቅርጺ ኣትሒዛ እያ እትጽሕፍ ኮይኑ ግና ንኽትርድኦም ከበድቲ ኣይኮኑን። ሄለን ብ1890 ወል 10 ዓመት ምስ ኮነት ንመምህራ ናይ ምዝራብ ድሌት ከም ዘለዋ ገለጸትላ። መምህራ ናብ ሄለን ፍሎር ዝተባሃለት ካልእ ኣብ ቦስተን ዝርከብ ናይ ዓይነ ስውራትን ምስማዕ ዝተሳእኖምን እትምህር መምህር ወሰደታ። መምህር ፍሎር ደስ ዝብል ኣገባብ ኣመሃራ ገይራ መሃረታ። ብተወሳኺ ሱሊቫን መምህራውን ኣስተምህሮኣ ቀጸለት። ሄለን ኣብ ህይወታ ሙሉእ ብሙሉእ ብናይ ምዝራብ ድምጻ ዕግብቲ ኣይነበረትን። ናይ ሄለን መምህራን ፍሉይ ክእለት በቲ እዋን ፍሉጣት ሰባት ዝነበሩ ኣሌክሳንደር ግራሃም ቤልን ማርክ ትዋይንን ኣፍልጦ ክረክብ ጀመረ። ካብ ግዜ ናብ ግዜ ድማ እተን ክልተ ናይ ኣሜሪካ ዝዓበያ ወይ ድማ ክቡራት ሰባት እንዳተባሃላ ብወግዒ ክጽውዓ ጀመራ። ማርክ ትዋይን ብወግዒ ን19 ክፍለ ዘመን ደስ ዘብሉኻ ባህርያት ዝወነኑ ሰባት ናፖሊዮንን ሄለን ከለርን እዮም ክብል ገለጸ። ሄለን ከለር ቁልጡፍ ምዕባለ ከተምጽእ ትሕግዛ ዝነበረት መምህራ ዝነበረን ጽቡቕ ምሕዝነት ሄለን ኣብ 11 ዕድሚኣ ጽቡቕ ምዕባለ ስለ ዝገበረት ነቲ ዝነበረ ጽቡቕ ርክብ ናብ ክሲ ገጹ ዘንበለ። እዚ ሄለን እትገብሮ ዝነበረት ናታ ዘይኮነስ ናይ ካልእ ሰብ ድምፅን ክእለትን እዩ ዝብል ጥርጣረ ድማ ሕደረ። ሄለን ካብ ንእስነታ ጀሚራ ናብ ኮሌጅ ናይ ምእታው ድሌት ነበራ። ብ1898 ናብ ካምብሪጅ ኮሌጅ ድማ ክትኣቱ ክኣለት። መቀራረቢ ክኾና ብዝብል ምኽንያት ናብ ናይ መናእሰይ ደቂ ኣንስትዮን ብፍሉይ ክትኣቱ ተገበረት። ድሕሪ 2 ዓመት ብ1900 ናብ ራድክሊፍ ኮሌጅ ከዓ ኣተወት። በዚ ምኽንያት ብ1904 ብባችለር ኦፍ ኣርት ዲግሪ ረኸበት። እዚ ንሄለን ዕላመይቲ ዓይነ ስውርን ምስማዕ ዝተሰኣናን ኮይና ዲግሪ ዝተመረቐት ሰብ ክትከውን ኣኽኢልዋ እዩ። ኣብ ኮሌጅ ራድክሊፍ እንዳሃለወት ድርሰት ናይ መጽሓፍ ዕማማትን ጀመረት። ካብቲ ግዜ ጀሚራ እናጸሓፈቶ ዝመጸት መጽሓፍቲ ብ1903 ናይ ህይወተይ ታሪኽ ኣብ ዝብል ርእሲ ተጠርኒፎም ክሕተሙ ክኣሉ። ታሪኽ ህይወት ሄለን ከለር ኣብ ሓፂር ግዜ ናብ 50 ቋንቋታት ተተርጎመ። ኣብ ዓለም ዘሎ ኣፍልጦኣ ድማ እንዳወሰኸ ኸደ። ድሕሪኡ ድማ ካልኦት መጽሓፍቲ እንዳጸሓፈት ንሕትመት ክበቕዑ ገበረት። ካብቶም መጽሓፍቲ ተስፋ ምግባር፣ እቲ ሃይማኖተይ፣ እቲ ክፍእ ማዕጾ ዝብሉን ካልኦትን ይርከብዎም። ኣብ ናይ ሄለን ታሪኽ መዝገብ ልዕሊ 475 ጽሑፋትን ኣርእስትታትን ከም ዝጸሓፈት ይሕበር። በዚ ምኽንያት ብዙሓት ሰባት ኣድናቆትን ንእዳን ካብ መሃብ ሓሊፉ ኣብ ህይወትካ ተስፋ ዘይምቑራጽ ዝብል ትምህርቲ ክወስዱ ጀመሩ። ሄለን ኣብ ፖለቲካ እውን እንተኾነ ቀሊል ዘይባር ተሳትፎ ትገብር ነይራ እያ። ኣሜሪካ ናብ ቀዳማይ ኩናት ዓለም ከይተኣቱ ብትሪ ትቃወም ነበረት። ኣብ ማሕበራዊ ብፍላይ ከዓ ኣብ ጉዳይ ደቂ ኣንስትዮ ድማ ዕዙዝ ተሳትፎ ከም ዝነበራ ይግለጽ። ናይ ሄለን ንጹርአን ዕላማን ብ1924 ናብ ማሕበር ኣሜሪካን ፋውንዴሽንን ፎር ዘ ብላይንድ ተጸንበረት። ኣብዚ ማሕበር ን40 ዓመታት ኣበርክቶ እንዳገበረት ሰርሐት። ኣብ ዝተፈላለዩ ክፋላት ኣሜሪካ እንዳተዛወረት ናይ ምርኣይ ጸገም ዘለዎም ሰባት ሓገዝ ገይራ እያ። ሄለን በቲ እትገብሮ ዝነበረት ሓገዝን ተወፋይነትን ኣምባሳደር ናይ ኣከለ ጉድኣት ተባሂላ ክትጽዋዕ ክኢላ እያ። ካብ 1946 ክሳብ 1956 ናብ 35 ሃገራትን 5 ክፍለ ዓለማትን በጺሓ እያ። ኣብ ጉዕዞኣ ድማ ንዝተፈላለዩ ሰበስልጣናትን ፍሉጣት ሰባትን ክትራኸብ ክኢላ እያ። ካብ ዕድመ ንእስነታ ጀሚራ ብዙሕ መሰናኽላትን ጸገማትን እንዳሓለፈት ኣብ መወዳእታ ንህዝቢ ዓለም ዓብዪ ትምህርትን ሓቦን ዘስንቐት ሄለን ከለር ሓደ ሰነ 1980 ኣብ 88 ዕድሚኣ ካብዛ ዓለም ብሞት ተፈለየት። ሄለን ካብ 8 ዕድሚኣ ከሎ ጀሚራ ክሳብ ዕለተ ሞታ ንእትገብሮም ዝነበሩ ተግባራት ብብዙሓት ኣድናቆትን ክብርን ኣትሪፋ እያ። ካብ ብዙሓት ዩኒቨርሲታትን ትካላትን ድማ ናይ ክብሪ ዶክትሬትን ማዕረግን ተሸላሚት ኮይና እያ። ሄለን ከለር ኣብ ህይወታን ዝገበረቶ ዓብዪ ኣበርክቶን ትምህርትን ካብ ዘመነ ፕሬዚደንት ጃሚ ካርተር ጀሚሩ ዕለተ ውልደታ ዝኾነት መዓልቲ ሰነ 27 ኣብ ኩለን ግዝኣታት ኣሜሪካ በብዓመቱ መዓልቲ ሄለን ከለር ተባሂሉ ይኽበርን እንዳተኸበረ ይቕጽልን ኣሎ። እምበኣርከስ ክቡራት ተኸታተልቲ መደባትና ንሎሚ ህይወት ታሪኽ ሄለን ከለር ኣመልኪትና ዘደለናዮ መደብ ነዚ መስል ነይሩ። ብኻልእ መደብ ክሳብ ንራኸብ ሰሰናይ ንዓኹም።